ተኽኢልናዮ ደኣ ደሓን ንፍትኖ። ኣጆኻ ትኽእሎ ኢኻ፣ ዋላ ሓንቲ ጸገም የብሉን። እዚ ሰብ እዚ ብዛዕባኺ ብዙሕ እንድዩ ኢሉና። ኣነ ግን እቲ ንስኺ ትብልዮ ክሰምዕ እደሊ ኣለኹ። ገሬ እመነኒ፣ እዚ ኩሉ ሕጂ ዝዛረበካ ሓቂ ምዃኑ በጃኻ እመነኒ። እንታይ ዝጽላእ ተግባራት እሞ ኣለዎ እዩ? ኣንቲ ንዓኺ እኮ ኣይኮነን፣ ንዓኣ እኮ እዩ ተግባራቱ ዘጽልኣ ዘሎ። እስኪ ቦታኣ ኮንኪ ርኣይዮ። ንስኻኸ ኣብ ቦታ እቲ ሓወይ ኮንካ ደይትሪኦን? ኣነ እኮ ጉዳየይ ባዕለይ ክከታተል እየ ዝብል ዘለኹ። ከምኡ ዝበሃል የለን። ሽማግለታት ከተቕርቡ ናይ ግድን ይኸውን። ኣሕዋትካን ሓወቦታትካን ብደዎም ዶ የለዉ? ተኾንካ ኢኻ ሽማግለ ደይትቕርብ። ናይ ጆሲ እንታይ ደሃይ ኣለካ? ኦይ ዮናስ ከኣ ኣይኮነን ደሃይ ጆሲ፣ ደሃይ ነብሰይ እኳ ጠፊኡኒ ኣሎስ ደሃይ ጆሲ ከኣ ክገብር። ኣባይ ክትውዕል ክትሓስብ ከለኻ ስለምንታይ ጓልካ ዘይትረኣየካ? ስለምንታይ ኣብ ቅድሜኻ ዘይትሰኣለካ? ኣነ እውን ካብ ዓርክኽስ መሓዛ ክኸውን ነይርኒ። ኣታ እንታይ ማለትካ ኢኻ? ካበይ ምኾኑ? ምኽንያቱ በዓል ጸሃየ ሓዉ እዚ ጉዳይ ምስ ፈለጡ ጽልል እዮም ክብሉ ደልዮም። ሃፍታም ጓል ሃፍታማት እያ ኤልሳ ክትፈልጥ። ስቕ በሊ ሃላይ ከብቲ። ያ ኸሰሌ ብንግሆ ሕክያ ኬፍ የብሉን፣ ብንግሆ ማዕዳ ገለመለ ብሰብሖ ኬፍ የብላን ኣታ ሰሌ። ያ ጨቐጨቐና ዓጀኻ። ሃሎ። ሃሎ ሳሚ። ከመይ ሰሌ? ከመይ ሓዲርካ? ቤላ ደሓና ተማም። ትማል ደኣ ሰዓት ክንደይ ዲኻ ገዛ ኣቲኻ? ዋ። ይሓተካ ኣለኹ ክፈልጥ ደልየ። ኣምሲ ድዩ ኢልካ? ኣታ ቆልዓ እዚ ከምዚ ዓይነት መልሲ እንዶ ግደፎ። ይሓተካ ኣለኹ ዝተሓተትካዮ ደይትምልስ። ያኸ ኣታ ሰሌ ብዙሕ እኮ ኣይምሰኹን። ሰዓት ክንደይ ዲኻ ኣቲኻ? ደይትነግረኒ? ሰዓት ደኣ ኣይረኣኹዎን። ዝኣተኻሉ ሰዓት እንድሕር ዘይርኢኻ ደኣ ከመይ ጌርካ ብዙሕ ኣይምሰኹን ትብለኒ? ሰዓት እንድሕር ዘይትርኢ ኾንካ እኮ ግዜኻ ዘይትቆጻጸር ፋሉል ኢኻ ማለት እዩ። ኣታ። እንታይ ኣታ ደኣ? ግዜስ ኣይንታይካን እዩ ማለት እኮ እዩ። ፍርቂ ለይቲ ይኣክል ዶ? ሰዓት 1 ይኹን ሰዓት 2ስ ሓደ እዩ ማለት እኮ እዩ ንዓኻ። እዋ። እወ። ሓላፍነት ዘይስምዖ፣ ዝውጥጦን ዘሻቕሎን ዘይብሉ እኮ እዩ ሰዓት ከይረኣየ ዝንቀሳቐስ። ዎ። እንታይ ኮንካ ኦ ትብል? እዚ ኩሉ ተመዓዒድናን ተዘራሪብናን ኣብታ ቀዳመይቲ መዓልቲ ከማን ከተተግብሮ ኣይትፍትንን? ካብኡ ሓሊፍና ደኣ እሞ እንታይ ኢና ክንብለካ? ብምንታይ ቋንቋ ኢና ክንዛረበካ? ያኸ ሰሎሙን ምስ ጀማዓኻ ገለ ኣይተዕልል ድዩ? መን ኣይተዕልል ኢሉካ? እንታይ ደኣ እሞ? ግዜ ፍለየሉ። ትሰርሓሉ፣ ምስ ኣዕሩኽትኻ ሻሂ ትሰትየሉ፣ ገዛኻ ትኣትወሉ፣ ንስድራኻ ትህቦ ግዜ ፈላልዮ እብለካ ኣለኹ። መደብ ግበር። ኦይስ። ምስ ዝነፈሰ ይትንፈስ ኣታ ቆልዓ። ኣታ። እንታይ ኢና ክንብለካ ትደሊ ዘለኻ ካልእ? ግደፈና ኢኻ። ሲሉ ሰሎሙን። ብዛዕባ ከምዚ። ውይ ተመስገን ኣምላኽ፣ እዚኣ ከይከፈተትን ዘላ ሎማዓንቲ። ተማም። ጽቡቕ፣ ጽቡቕ፣ ጽቡቕ። ሕጂ ብካይላ ሃድካ ብቅዘ ይሓይሽ። ኣንታ ባባ፣ ካባኻ ብዙሕ ነገር እንዳተጸበናሲ። እሞ እንታይ ኣሎ እዩ ዘጉደልኮ? ዘጉደልኮ እንተሎ ዘይትነግረኒ? ከምኡ ኣይኮነን። ኣንጎሶም ወደይ፣ ክትብለኒ ዝደለኻ እኮ ይርድኣኒ ኣሎ። ግን ኣብ መን እዩ ዘሎ እቲ ጌጋ? ኣባይ? ኣይኮነን። ኣሎራ፣ ኣባይ እንተዘይሃልዩ እንታይ ግበር ትብለኒ ኣለኻ? ኣዴኻ ግን ምሕጋዝ ኣብያትኒ። እዚ ቆልዓ እዚ ንኽልቴና ማዕረ ዶ ኣይኮነን ዝብጽሓና? ውላድ ክልቴና ብቑሊ ዘርእና ዶ ኣይኮነን? እዩ እምበር። እንታይ ደኣ እሞ ማዕረ ማዕረ ዘይትስጉም? ሕራይ እቲ ምስጓምሲ ይትረፋ። ኣፋ ዘይተእርንበለይ። ኢዳን እግራን ኣኪባስ ትም ዘይትብል። ወዮ ደኣ ብዙሕ ኣየስተውዓልኩሉን እምበር፣ ነገራትሲ ተጋላቢጦም እዮም ዘለዉ። እንታይ? ናይ ምንታይ ምግልባጥ እዩ ኸዚ? ምግልባጥ ደኣ ምግልባጥ። ነገራት ከምቲ ትሓስቦ ዘይኮነ፣ በቲ ዘይሓሰብካዮ ምዃን። ኣቲ ንሱ ንዓኺ እዩ ዝፈቱ እብለኪ ኣለኹ። እንታይ? እዛ ዝብለኪ። ዘይከውን? ከመይ ኢሉ ይኸውን? እቲ ዘይከውን ትብሎ ክኸውን ከሎ እኳ እዩ እሞ ዘገርም። እንድዒ ኸኣ እምበር፣ ከምዚኦም ዓይነት ሰባት ዘዋጽኡ ይመስለኒ። ብኸመይ ኢኻ? ሓላፍነት ዝስከሙ ኣይኮኑን። ኣነ ብወገነይ ሓላፍነት ናይ ምስካም ብቕዓት ኣለዎ ይብልኒ። ይኽደኖ ጥራሕ። ንመን? ንሮቤል። እሂ፣ እንታይ ይኽደኖ ጥራሕ ኢልካ ዘረባኻ? እዋእ፣ ዮናስ ከይስዕሮ። ዘይከውን? ከመይ ኢሉ ክኸውን ይኽእል? ስኢላ እያ እዚኣ ትህውትት እያ ዘላ። ደሓን ኣንታ። ከመይ ጌርካ ደሓን ትብል? ኣብ ዘይደሓን ዶ ደሓን ኣሎ እዩ? ክስታይ እኮ እዩ። እንታይ? ከምዚ ሓዴኻ ክሓርቕ ከሎስ ሓዴኻ ዝሕል ክብል ስለ ዘለዎ እየ። ኣባይ ባይ፣ ኣይተመኽንየላ። ኣነ ብዛዕባኡ ወይ ምስኡ ክዛረብ ከለኹ ዲቕ ኢላ እያ ትቃወመኒ። ኣንታ ባባ፣ ንሳ እኮ ፈትያ ኣይኮነትን። ኣንታ ግደፈና እንዶ፣ ኣይተመኽንየላ። ከይጠፋኣና ዶ ከምዚ ከይኮነና ዝበሃል ዘረባታት እዚ ንዓይ ኣይርድኣንን እዩ። ሰብ ኣገባብ ይገብር ይንበር፣ ኣገባብ ኣይገብርን ከኣ ይኺድ። ናይ ምንታይ ቁብጥሮት እዩ እዚ? ኣንታ ባባ፣ ብቐዳማይ እንታይ ድና ተባሂልና? ኣንታ ክንገብሮን ዘይክንገብሮን እሞስ ኣበይ ኣሎ? ኣሎ ድዩ ኣብዚ ገዛ? ምሳና ኮፍ ኢሉ ርኢኻዮ ትፈልጥ? ኣንጎሶም፣ ንስኻ ኸኣ ብሓቂ ትጉሰ? ኖ ባባ፣ ኣነ ሓቂ ጎሰ ኣይኮንኩን። እቲ ልክዕ ዝዛረብ ዘለኹ። ኣንጎሶም ወደይ፣ ሓቂ ትጎሲ ኣለኻ እምበር እንታይ ደኣ? ጆሲ፣ ና፣ ና፣ ና። ስማዮ። ሰው ኣለኻ ምንቅስቓስ? ምስለኒ። ዋ፣ እንታይ መስለኒ ደኣ? እሺ፣ እንደሓን እንዲ ዘሎ? እዋ። ናይ ብሓቂ። ክንደይ ድገር? እንጂ ደኣ 3 ወርሕን ገለን። ጆሲ ሽኮር። እንታይ ኢኻ ትደሊ? ወዲ ወላስ ጓል? ጓል ምሽ? ኣነ እኮ ጓል እየ ዝደሊ። እንታይ ኢኻ ግን ኩሉ ግዜ ጓል ትብል? ዋ፣ መታን ቀልጢፋ እባ ክትሕግዘኪ። እዊ። ደሓር ከኣ ጓል ዝተበኮረ ምስ እዝጊ ከም ተማኸረ እኮ እዩ ዝበሃል። ጆሲ ሽኮር፣ ንስኻ ኩሉ ነገር ከም ምቁር ኢኻ በቃ። ንሳ እምበር ምቅርቲ። እይ፣ ኣይከማኻን። I love you. I love you too. I love you too, sweetheart. ግን ከምቲ ኣነ ኣፍቅር ደብለካ ዲኻ ተፍቅረኒ ጆሲ? ካብኡ ንላዕሊ እምበር። ኪድ ሌባ፣ ልዕሊኡ እሞ ክኸውን ኣይክእልን። ዋ፣ ከምኡ ተዘይከውን ነይሩ እሞ፣ ተፍቅረኒ በዓልቲ ቤተይ፣ ዘፍቅሩኒ ደቀይ ገዲፈ ብፍቕሪ ከይምተመልከኹ። ጆሲ፣ በጃኻ፣ ተፍቅረኒ ሰበይተይ ኣይትበል። ኣነ እየ ደፍቅረካ በቃ፣ ኣነ ጥራሕ ኣነ። ሃሎ። ስማዕኒ ንስኻ። ቅድም ባ ሰላም በልና። ሰላም ኮ ናይ ግዜ እዩ። እዝግሄር ዶ ትፈልጥ ኢኻ ንስኻ? እስኻ እዝግሄር ትፈልጥ? እምባ፣ ሕጂስ ከኣ እግዚኣብሔር ከም ዘይፈልጥ ኣረሜን ሓሲብክኒ? ኣረሜን፣ ጽቡቕ መግለጺ ረኺብካላ ንነብስኻ። እዝግሄር ትፈልጥ ኔርካ ተትኸውን ሕልና ምሃለወካ። ንዕኡን ጉዕዝይን ሰብ ኣይምኾንካን ኔርካ። ደሓን፣ እንታይ ቆጭቆጭ የብለኪ ከም ዘሎ ተረዲኡኒ ኣሎ። ክትፈልጥዮ ዘለኪ ነገር ግን፣ ንስኺ ሕልና ኣልቦ ዝኾንኪ ሰብሲ፣ ብዛዕባ ሕልና ምግባር ዘይምግባር ክትዛረቢ ኣይትኽእልን ኢኺ። ሕልናኺ ሸጥኪ ብገንዘብ ተገዛእኺ ሰብሲ፣ ንዓይ ሕልና ዶ ገለ ክትብልኒ? በየናይ መዐቀኒ? በየናይ ስርዓት? በየናይ ኣገባብ እዩ? ሕልና ዘይብልካ ምዃንካ እኮ ምስቲ ድርዳር ኣበራትካን ሕመቓትካን ንሰብ ክትጥቅም ምፍታንካ እዩ። እምበር ኣነስ ብገንዘብ ዝሰድዕ ዘይምዃነይ ልዕለይ ንስኻ ትፈልጥ ኢኻ። ሰብ መሰል ባምቡላ ኾንካ ኣይትብላዕ ኣይትስተ ኪኔሚን ስለ ዝኾንካ ኢኻ ገዲፈካ። እዚ ኩሉ ሓሶትካን ጸለመኻን ከኣ ከም ግመ በኒኑ ከም ዝተርፍ ጥራይ ፍለጥ። ሓቅነት ከኣ እንዳሓደረ እዩ ዝደምቕ። ሓቅነተይ ዝደምቀሉ፣ ሕመቕካ ዝገሃደሉ ከም ዝመጽእ ከኣ ርግጸኛ እየ። እዚ ኩሉ ዝገበርካዮ ግን ተመዘን ኢልካ ጥራይ እየ ክብለካ ዝኽእል። መስኪናይ፣ ሚዛንካ ክብደት ክንቲት ኮይኑ ፈኾይስካ። ተደንግጽ። ገና፣ ገና ከፍኩሰኪ። ይመስለካ ኸውን። ብፈኾሳትካ ንፋስ ፊልፊል ከብለካ ከሎ ኣብ ጎደና ክትረኣ ኢኻ። እምበር ኣነስ ከምቲ ንስኻ ኣብ ልዕሊ ሕማቕ ክወርድ ትደልዮ፣ ከምኡ ክወርደካ ኣይደልን እየ። ምሕረት ኣውርደልካ ጥራይ እየ ክብለካ ዝኽእል። ቻው። ሃሎ፣ ሃሎ። ገና ርእሲ ከንጨራርወኪ እየ። ግድን ሽማግለታት ኣምጽእ ከም ዝብሉኻ ደኣ ኣነስ ቀዲመ ነጊረካ ነይረ። ወረገይ እቲ ዓዋን ሰብኣይ ከፊእኒ ውዒሉ። መን ሰብኣይ እዩ እዚ? ኣንቲ እቲ ሓወቦኣ። እውይ፣ ንሱ ደኣ ሓደ ጠረው እንዲ ፈልጦ እንዴ። ጉዳየይ ባዕለይ ክከታተል እንተበልኩ፣ ግደፍዮ በቃ። ኣብዚኣ እሞ ዳኛ፣ ሓወቦታቱ ከለዎ፣ ኣሕዋቱ ከለዎ፣ ከመይ ገይሩ እዩ ከምኡ ድብል ኢሉ ነዛ መጋባእያ ክልተ ገይርዋ። እሞ ሕጂ ደኣ እንታይ ኢኻ ትገብሮ? ኣንቲ ገለ ዓይነት ሰብኣይ እኮ እዩ፣ በቃ ገለ እዩ። ወይ ደሓን ጆሲ፣ እሞ ንመን ደኣ ክትጽውዓሎም ኢኻ? ግደፍዮም እንዶ። ካብ ገለ ጎታቲተሎም ክኸይድ እንዴ? ከምኡ ሓይሽዎ። ንዕኦም ትሕጉሶም። ወስ ከይበልካ ደሎ እዩ። ብዘይ ግዛዕ ሰብ ደግዛዕ ኢሎምኺ፣ እ? ከማያ። ጥራይ ይሰልጠልካ ጆሲ ሽኮር። በዚ ኣጆኺ ቅሰኒ። እሱ ደኣ ንዓይ ክተቕስን እንዲኻ ተፈጢርካ እታ መቕሰን። ሰላም። ሰላም። ከመይ ውዒልኪ? እግዚኣብሔር ይመስገን። ሰላም። ሰላም። ደሓን ዶ? ሰሲ ዶ የለን? ሰሲ ወፂኡ ኣሎ። ዋይ፣ መዓስ ይምለስ ይኸውን? ሰዓታት እኮ ፍሉጥ ኣይኮነን። መዓስ ክረኽቦ ንኽእል? ኣብቲ ከባቢ ሰዓት 3 ገለ ገጽካ። ኦኬ። እንታይ ትዕረ ሞባይል ዶ ነይራትክን? ኣይኮነትን። በዓል መን መፂኡ ነይሮም ክብላ? ደሓን ሓፍተይ ክምለሰኪ። እሺ፣ ኣሜን። Thank you። ሃሎ። ኣታ ፈርሲ፣ ጠሪዕኻ እምበኣር። ኣታ ወዲ ገባብ ግበር። ደሓር ሰብ ነይረ ከይትብል። ኣምሺ፣ ብዕራይ ዓዲ ገዳእ። ብጀካ እኽሊ ዘእቱ ከብዲ ዘመዛዝን ልብን ኣእምሮን የብልካን ዶ? ዓርከይ ኣይነበረን ድዩ ዳትካ? እመና፣ ሕራይ፣ እመና። ኣታ ወዲ ክንየዚ ክጽመመካ ኣይክእልን እየ። ኪድ ያኽ፣ ርእሲ ከውሒ። ከርእየካ እየ ኸኣ። እንታይ ጓሓፍ ተደፊኡ ንደቀይ እዚ? ኣረ እንታይ ድገብሮ? ወይ ኣነ ገረ መስቀል ኣነ። ኣታ ወዲ ሕጂ ተደዊልካ ኣብታ ዘለኻያ መጺአ ከጥፍኣካ እየ። ኦ፣ ዝበለጸ። ሽዑ ምጻእ እሞ ኣነ ድየ ከጥፍኣካ ንስኻ ክንረአ ኢና። ጭቡጥ ሬሳ። ኣታ ንዓባ በጃኻ፣ ኣታ ንዓ ንዓባ በጃኻ። ንዓባ ምስ ሓደ ከማኻ ብዕራይ ጌርና ክንቆርነካ ኢና። ምዃን ንስኻ ንጉዚ ጥራሕ ኢኻ ትኸውን። ክጉዝየካ እየ ግን፣ ክጉዝየካ እየ። ደሓን፣ ደሓን፣ ደሓን። ኩሉ ነገር ዶብ እንዲ ሓሊፉ ደሎ፣ ከርእየካ እየ። ሜርዋይስ ያው። ውይ፣ ኣታ፣ ረኺበናኻ ዶ? መን እየን እዚኤን? ኣብዚ ሕጂ ክልተ ኣዋልድ መፂኤናኻ ፀኒሐን። ከመይ ኬፍ ኣሎ? ኦ፣ እስኻ ካብ ጀካ እዚ ካልእ ዘረባ ዘይብልካ። ከም ክልተ ኮይኖም ካባ ናይ ሰሊም ዲኸ? ሰሊም እዩ ማለት። እሞ ከመይ ኢሎም መዓልቲ ዳ ጉዳይ ማክያቶ? ኣቲ ክብራ፣ እንታይ ዝፈለጥክዮ ነገር ኣለኪ ከምኡ ኢልኪ ትዛረቢ? እዛ ቆልዓ እኮ በሲላ እያ። በሲላ። ትፈልጢ ዲኺ? በሲላ እያ ንብለኪ ኣለና። ዋ! ኣንታ! ኣይ ሓቃ እንደ ዳ ክሻድን። እንታይ መጺእዋ እያ ትበስል? በሲላ ዶ ቆሲላ ዶ ትብሉ? ብሰንኪ እዚ ሙሽሙሽ ሓውና በሲላቲ። ኣታ ትም በል! እዛረብ ኣለኹ ኢልካ ዲኻ? እንታይ መጺእዎ እዩ ምሽሙሽ ዝኸውን? ልዕሊ ሰብ ዘስፍር ኣንበሳ እባ ደኣ ትሓወይ? ኣንበሳ? እወ ኣንበሳ። ሓቅኺ፣ ሰብ ደኣ መዓስ ኮይኑ ኣራዊትዎ ሓቅኺ። ኣንታ ትም ኢልካ እንዶ ኣይተካሻምሾ። ሓውኻ ኣሕሊፍካ ኣይወሃብን ይብለካ ኣለኹ ኣነ። ትጋገ ኣለኻ፣ ተኣረም ምባል ንሓውኻ የሕሊፍካ ምሃብ እዩ? በሊ ንስኺ ኢኺ ንሓቂ ኣሕሊፍኪ ትህብያ ዘለኺ። እ? ከምዚ ናትኪ ዶ ደኣ ሓይሽ? ኣንደልሂጹ ናብ ጸድፊ ሸለው ንዝበለ ኣንበሳ ዶ ሓደ ዶ ትብልዮ? እወ፣ ሕጂ እውን ኣንበሳ እዩ እቲ ሓወይ። ብስርሑን መንፍዓቱን መን እዳረጎ እቲ ሓወይ? ኣይ፣ ኣቲ? እወ። ንፉዕ ዝበሃል ሰብ ሓዳሩ ቀጥ እንተበለ፣ ደቁ በጋባብ እንተዕበየ፣ ሕግን ስርዓትን እንተኽበረ እዩ እምበር፣ ከምዚ ንዓኺ ዝመስለኪ ዘሎ ገንዘብ እንተገበረን እንተሃብተመን ኣይኮነን። ዋ። ንፉዕ ሰብ ገንዘቡ ኣብ መዓላ እዩ ዘውዕሎ እምበር ኣይብዕልገሉን እዩ። ኣንታ ትዛረቦ ዘለኻ ፍለጥ። እቲ ሓወይ ከመይ ክብዕልግ ርኢኻዮ? ክልት እምበሊ። ስማዕ፣ እዚ ሰብ እዚ መስመሩ ክሕዝ ክኽእል ኣለዎ። ኣብ ግጉይ መስመር እንድዩ ዘሎ። እሞ ንግጉይ እኮ እዩ መኣረምታ ዘድልዮ። እንተስ ብሕጊ፣ እንተስ ብሓይሊ መስመሩ ክሕዝ ኣለዎ። ዘይሽመይን ዘይመልክዐይን ድዩ ክህበኒ ዝጽዕር ዘሎ? እሞ ኣነ ኸኣ ነቲ ጻዕርታቱ ብላሽ ንግበሮ እብለክን ኣለኹ። ወይለይ፣ ንሰብ ዶ ስለ ዝጸላእካዮን ወይ ስለ ዝቐናእካሉን ስቕ ኢልካ ትጥቁኖ ኢኻ? ከመይ ዓይነት ዝበልዓሉ ጻሕሊ ዝሰብር ጠላም ሰብ እዩ ዝጓለይ። ጠላም እወ፣ ጠላም ጥራሕ ኢልኪ፣ ከሓዲ። መዋእሉ ዓጽምኺ እንዳገሃጸ ክነብር ደልዩ። ዘገርም እዩ ናይ ስቕ ደኣ በላ። ሙሽ ሙሽ በጃኺ እዚ። ዋ፣ ናበይ ትድውሊ ኣለኺ? ናብኡ እቲ። በጃኺ ትርጉም ዝበሃል የብሉን፣ ግደፍዮ። እንተኾይኑ ዘይህልዎ፣ ደየዋርዶኸ? ሓቃ እያ ኤዱ ሽኮር። ኮነ ኢሉ ንምጉሃያ ዝገበሮ ስለ ዝኾነ፣ ንስኺ እንተ ደኣ ደዊልክሉ፣ መሊሱ እዩ ክሕጎስ። እወ። ምኽንያቱ ከምቲ ንሱ ዝደልዮ፣ ኩላትና ጉሂና ኣለና ማለት እዩ። ዝኾነ ሰብ ንኸጉህየካ ኢሉ ዝገበሮ ከም ዝኾነ እንተፈሊጡ እኮ፣ ከም ዝጓሃኻ ከተርእዮ የብልካን። ምኽንያቱ መፍትኡ እዩ። ኣንቲ ከም ዝጓሃና ደኣ ከመይ ገይሩ ከጠፍኦ ርዱእ እንድዩ። እወ፣ ግን እንታይ ኣምሲልና ነረጋግጸሉ? እሞ ኸኣ ብቴሌፎን። ካብኡ ናብኡስ ብኣካል ከማን ይሓይሽ። ነዝስ ብኣካል ክረኽቦ ሞይተ። ብኣካል ደኣ ታዲኡ ኣምሲለ እየ ዝረኽቦ ክኸብር። ክብራ፣ ብዕሉግ ሰብ እዩ ንብለኪ ኣለና። ብዘይክኡ እኳ ረሳሕ ሰብ ኣይተፈጥረና። ዋእ! ኣንታ ግደፍ! ኣነ ዶ? ኣንታ ግደፍ ኣይትበልኒ። ንዑ ግዳ ግደፍ ኣይትጫማለቕ ዘይትብልዮ። እንታይ ትፈልጠሉ ጉዳይ ስለ ዘለካ ኢኻ ከቢድ ዘረባ ትዛረብ ዘለኻ? ክሊእ! ኣነ ትም ኢለ ኣይዛረብን እየ። ምስ ሓንቲ ዕብዲ ሄል ሄል ይብል ኣሎ እብለኪ ኣለኹ። ኦሆይ! ኣንታ ግደፍ ግደፍ! ከምኡ እንተዝኸውንከ ንሳ መናሕሰየትሉ መስለካ? ኣበይ እሞ ፈሊጣ? መስኪነይቲ እምበር ነዝስ። በል ተጠንቀቕ። ተጠንቀቕ፣ ይኹን ኣይኹን ካብ ኣፍካ ከይተውጽኣ እዛ ዘረባ። ይኹን ኣይኹን እንዶ ኣይትበሊ፣ ክውን እዩ እንድየ ዝብለኪ ዘለኹ። እንታይ ክውን እዩ ትብል? ብዓይንኻ ርኢኻዮ ዲኻ? እዋእ፣ ገባሪ እከይ ዶ ብዓይኒ ይረአ እዩ? እሞ ከመይ ጌርካ ደኣ ክውን እዩ ትብል? ብዓይንኻ ርኢኻ ክሳብ ዘየረጋገጽካ፣ ኣፍካ ሒዝካ ትም በል። ሰይ፣ ትም። ግርም እባ ትም በል። ጣቋ ተረኺቡለይሲ ሓቂ ዓቢጥካን ረጊጽካን ትም በል። ኣንታ ጸሃየ፣ እንታይ ኢኻ ኾንካ? ጉሄ እቲ ጉሄ፣ ሓሪረ። እች፣ ሕማም ደኣ በሃል። እዋይ ምስኪናይ ገሬ፣ እንታይ ይብል ኣሎ ኸ ደኣ? ኣንቲ ይጽለል ህሉ እምበረይ። ኣቲ ነዚስ ከመይ ገይሩ እዩ ስቕ ኢሉ ርእይዎ ጭፍልቕ ጭፍልቕ ዘየብሎ ነበረ? ነዚ ሙሽሙሽ እዚስ እንታይ ክርእየሉ እዩ? ዋእ፣ ኣቲ ጸሊልኪ ዲኺ? ሰብ ዶ ስቕ ኢልካ ጭፍለቒ? ይጭፍለቕወ። ከምዚ ዓይነት ብዕሉግ ሰብ ዶ? ከምዚ ዓይነት ሰባብ ዘረባ እንዳተዛረበስ ከመይ ጌርካ ኢኻ ስቕ ኢልካ ትሰምዖ? ኤእ፣ ሕጊ ዝበሃል ድላይካ ንኸይትገብር ዝገትእ ነገር ከኣ ኣሎ። እቲ እሱ ዝገብሮ ዘሎ ኸ ሕጋዊ እዩ? ሕጊ ከምኡ ክገብር የፍቅደሉ እዩ? ኣቲ ስኽስ፣ ሕጊ ደኣ ከመይ ገይሩ ከፍቅደሉ? እሞ እንታይ ደኣ ትብሊ ኣለኺ? ዋእ፣ እሞ ዘይሕጋዊ ነገር ብዘይሕጋዊ ነገር ዲኻ ትምልሰሉ? ከምኡ እንድሕር ኮይኑ እሞ ኩላትካ ካብ ሕጊ ወጻኢ ኾንካ ኣለኻ ማለት እዩ። ንስኻ እውን ልክዕ ከምኡ ዘይሕጋዊ ተግባር ፈጺምካ ኣለኻ ማለት እዩ። ስለዚ ኩላትካ ትቕጻዕ። እኳ ደኣ ንስኻ ነቲ ስጉምቲ ስለ ዝወሰድካዮ ዝያድኡ ዘይሕጋዊ ሰብ ኮንካ ኣለኻ ማለት እዩ። ነዚሲ ጭፍልቕ ጭፍልቕ ኣቢልካ ካልኣይ ግዜ ብጭቕ ኢለ ከም ዘይዛረብ ምስዛ ሓመድ ምሕዋስ እያ ነይራ። እዛ ጓል ተጸሊማትና። ስማዕ እንዶ። ኢሮብ ዓርከይ። መዓስ እዩ መውሲብ ኣጋጢሙኒ ዶ ገለ ኢልካኒ ሓቀይ? እቡይ። ኣታ ነበርኩኻ እንዴታ? ኣይነገርካንን። እንታይ እዩ? ያኸ ሽዑ እቲ ብሓንሳብ ከለና ምሽ መሓዛ ኣንታ ሰምሃር ደዊላትለይ ነይራ። እዎ፣ ከም ዝተፈላለና ፈሊጣ ዶ ገለ ከማን ኢልካኒ? እወ። እሞኸ ከምቲ ዝገመትካዮ ኮይኑ? ኣንታ እዚኤን እኮ ኣይገድፋን እየን። ችት። እንታይ ከምኡ ደኣ? ብኣንጻሩ እምበር ኢኻ እታ ሮባ ዓርከይ። እንታይ በንጻሩታ? ያኸ ሮባ ዓርከይ እታ ሰምሃር እንድያ። እዩ እሞ ሰምሃር። ጠኒሰ ዶ ዋላ ገለ ትብል ኣላ እያ። ኣ? ጠኒሳ? ወይ ኣኺ። ኣንታ እንታይ ክትዛረብ ዘለኻ? እሞ ሕጂ እንታይ? ኣሚንዎ ድዩ ኣመኖን? ተጠራጢሩ። ኣመና ተጠራጢሩ። ይጠራጠርዎ ጓለይ፣ ከመይ ዘይጠራጠር? ሰይቲ ሰብኣይካ ወሲድካ እንዳበሎ ደኣ፣ እዚ ከማን ንሱ ኮይኑ። ዋእ፣ እንታይ ቃል ኪዳንን ሓዳርን ኣርእይዎ እሞ ክጠራጠር? ኣታ ሓፍተይ፣ ስምዕኒ እንዶኒ። ሓደ ሰብ እኮ ብቕኑዕ መንገዲ እዩ ክኸይድ ዝደሊ። እሞ ኸኣ ንሓዳርን ንቁምን ነገርን ዝብገስ ዘሎ ሰብ፣ ወላ ሓደ ሕርኽርኽ ዝብል ነገር ክርእን ክሰምዕን ኣይደልን እዩ። ዋእ። ልዕሊ ኩሉ ዘሕርቐካ እንታይ ድመስለክን? ብሃፍቲ ስለ ዝሰደዐት እያ እምበር ንዓይ እያ ትፈቱ። ጽባሕ ንግሆ እውን ክምለሰካ እየ፣ ኣይክገድፈካን እየ ኢላትኒ እኳ ኢልዎ። ውይ ዝምሽሙሽ፣ እውይ ዝረሳሕ ጓሓፍ። ኣቲ ኣይሓፍርን ድዩ ናብዚ ጓሓፍሲ ክትምለሲ? እንታይ ክሓፍር ደኣ ኣታ ኣዱ? ሰብ እዩ እኮ ብተግባሩ ዝሓፍር እምበር፣ እዚ እኮ ሰብ ኣይኮነን። ዘይሰብ። ናይ ብሓቂ ኣይሰብን እዩ። ኣቲ እዝስ ናትክን ናይ ሰብን ገንዘብ በሊዑ፣ ንብረትኪ ዘሚቱ፣ ግዜኺ ዘቃጸሎ ከ ዘይኣኽሎ ጓለይ። እንታይ ኣምጽኦ እቲ ተወሳኺ በደል? ጨው፣ ጨው ጥዒምዎ እቲ ራሄላ፣ ጨው ጥዒምዎ። እሞ ኸዳ ሕጂ? ዋይ፣ ሞይተ ድየ? እንታይ ማለት እዩ ሞይተ ድየ? ንስኻ እምበር እንታይ ማለትካ ኢኻ? ኣብ ማህጸነይ ካብ ዘርእኻ ሰብ ተፈጢሩ እኮ እያ ትብለካ ዘላ። እሞ ከምኡ ስለ ዝበለትንስ ስቕ ኢለ ክቕበል ኣለኒ ማለት ድዩ? ትቕበላ እምበር እንታይ ክትገብር ደኣ ደሊኻ? ክትክሕዳ? እታ ስቕ ኢልካ እንዶ። ስቕ ኢልካ እንዶ ኣይትበለኒ። እታ ንጽርቲ መልስኻ ንገረኒ። ዋእ። ሳሰ፣ እዋእ እኮ መልሲ ኣይኮነን። ኣታ እሞ ኣነ ደፈና እስከ በጃኻ ኢለልካ ኢኻ። ኣይናተይን ኢልካያ? ኢለያ እወ። ኣንታ ወዲ፣ እምበር ዶ ሕልና ኣለካ እዩ? ንጭንቀትን መከራን ክትድርብያ ነዛ ቆልዓ? ካልእ ትፈልጠላ ሰብ ኣለካ ድዩ? ካባኻ ወጻእስ ምስ ካልእ ሰብ ትኸይድ ነይራ ኢልካ ትኣምን? ኣታ ሮቤል፣ እንታይ ዋላ ትኸይድ ተነበረትከ? ንዓይ ነገረት ድያ እሞ ክትከይድ? ኣንታ ዘይኮን ዘረባ እንዶ ይዛረብ። ብጠባር መልሓስካ ሽሒጥካ ሸሓሒጥካ ልባ ሴርካስ፣ ሕጂ ኸኣ ቆልዓ ኣብ ማህጸና ኣቐሚጥካስ መጻኢ ዕድላ ክትሰብር? በጃኻ፣ በጃኻ ሰብ ኩን። ናይ ሰብ ቅርጺ ዘይኮነስ ናይ ሰብ ተግባር ሃሉኻ። በጃኻ ንገደፈና፣ ንዓይ ጥራይ ሻህና ሴርና ግደፈና። ቴሌፎን፣ ቴሌፎን። ሄሎ ሰኒ ጓለይ፣ ኣቲ ደሓን ዶ ኣለኺ? ኣለና ማማየ፣ ንናፍቐኩም። ዋ፣ ናፍቖት ደኣ የግዲ። ንሕናስ ንናፍቕ እንዲና ኣንቲ ሰኒ ጓለይ። ኣይ ከማይን ማማየ፣ ኣይ ከማይን። ካብ ሰብካን ዓድኻን ርሒቕካ ምንባር ሕማቕ እዩ። ሕማቕ እወ። ከመይ ኢሉ ደኣ ክጽብቕ? በዓል ዳኑ ወደይከ ደሓን ዶ ኣለዉ? ደሓን እዮም፣ ይጉብዙ። እንቋዕነይ፣ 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 እንቋዕነይ ጉብዙ። ኣብዚ ዓዲ ዝገርመኪ፣ ብሓንሳብ እዮም ሰላዕ ዝብሉ። ሰይ፣ ግርም። ከም ወለዶም ናይ መን ደኣ ክወስዱ ኢልክዮ? ሓቅኺ፣ ሓቅኺ ማማየ። ባባኸ ደሓን ድዩ? ኣቦኺ ደሓን እዩ፣ ደሓን እዩ። ዋእ፣ ከምኡ እንዳበለሲ እንታይ ከፊእና ይመስገን። ዋእ፣ ቁሩብ ኣይሓሾን? ኤእ፣ ሰኒ ጓለይ፣ ምምሕያሽ ደኣ እንታይ ምምሕያሽ ኣልይዎ? ግና ኣቦኺ ግርም እዩ፣ ሓቦኛ እዩ። ደሓን እየ እንዳበለ ንሰብ ኣየሸግርን እዩ። ኤህ፣ ምስኪናይ እዚ ባባ መዓረይ፣ ካብ ንሰብ ከሸግር ንባዕሉ ክሽገር እንድዩ ዝመርጽ። ኣዕ፣ ምስ ኣቦኺ ዘሎ ሓቦ ደኣ ንበይኑ እንድዩ። ኣብ ጥቓኺ ኣሎ ድዩ? እወ ኣሎ፣ ኣሎ። ክህበኪ እየ። በሊ ሰኑ ጓለይ፣ ንዳን ወደይን ንሜሎዲ ጓለይን ስዕም ኣብልለይ ኢኺ። ሕራይ ማማየ፣ ሕራይ። ሕራይ፣ ክህበኪ እየ በሊ። በሊ ኣምላኽ ምሳኻትኩም ይኹን። ኣሜን፣ ኣሜን ማማየ፣ ምስ ኩልና። እንካ በል፣ ሰናይት እያ። ወይለይ፣ ሰኒ ጓለይ ድያ? ሃሎ ሰናይት ጓለይ። ባባየ መዓረይ። መርሓባ፣ መርሓባ ሰኒ ጓለይ። ባባየ ከመይ ኣለኻ? ደሓን ዶ ኣለኻ? ጽቡቕ ኣለኹ እዛ ጓለይ፣ ክንደይ እኳ ግርም ኣለኹ። ንስኺ ኸ ምስ ደቅኺ ከመይ ኣለኺ? ንሕና ደኣ ደሓን ኢና፣ ኩላትና ጽቡቕ ኣለና። ግርም ግርም እዛ ጓለይ። ትምህርቲ ይነፍዑ ዶ ኣለዉ ቆልዑ? እወ እወ፣ ደሓን እዮም። ኣውራ ኣውራ ትምህርቲ ክነፍዑ ኣለዎም። ትምህርቲ ኸኣ እዩ ናይ ኩሉ መፍትሒ። እወ ሓቅኻ ባባየ፣ ሓቅኻ። ውዒልካ ሓዲርካ ኸኣ ንዓድኻ እንዲኻ፣ ዶክተራትን ፕሮፌሰራትን ኮይኖም ከኣ ክመጹና ኣለዎም። ኣጆኻ ባባየ፣ ኣጆኻ። ክኾኑ እዮም። ኣቲ ሰምሃር ቀልጥፊ እባ፣ እንታይ ኢኺ ዕንንይ ተብልና ዘለኺ? ዋ፣ ካብ መዓስ ኣትሒዘ ንኺድ ምስ በልኩኽስ? እዋ። ማማ። እንታይ ዓይነት ክዳን ኢኺ ተኸዲንኪ ዘለኺ እቲ? ኢሂ፣ እንታይ ክዳን ስኢንኪ ኢኺ ነዚ ትኽደኒ? እሞ ንዓይ ደስ ኢሉኒ ኣሎ እቲ ማማ። እዝስ ደስ ኢልኪ? እወ ደስ ኢሉኒ። እሞ ንዓይ ደስ ኣይበለንን። ኣቲ ማማ እንታይ ኢኺ ጓለይ? ኣነ እምበር ንስኺ ዲኺ ትኽደንዮ? ዋላ ንስኺ ደኣ ትኸደንዮ እምበር፣ ኣነ ኸ ጽቡቕ ተኸዲንኪ ክርእየኪ ይደሊ እንድየ። እሞ ጽቡቕ እንድዩ፣ ርእዮ እባ። ጽቡቕ እንተዝህሉ ደኣ ቀይርዮ ኢለኪ። ኣቲ ማማ፣ ኣነ ዝመረጽክዎ ክኽደን እባ ዕድል ሃብኒ። ገና ቆልዓ ዘለኹ ድዩ ዝመስለኪ? በጃኺ ኢለኪ፣ በጃኺ ኪዲ ቀልጥፊ ቀይርዮ፣ ቀይርዮ፣ ቀልጥፊ። ህዋ። ጽቡቕ እዛ ጓለይ፣ እወ፣ ጽቡቕ። እንታይ ድዩ መስለኪ፣ ካብ ዓድኻ ምውጻእኻ ዘይተርፈካ፣ ብሓደ ሸነኹ ክትኮስበሉ እዩ ዘለካ። ኣውራ ኣውራ ኸኣ ትምህርትን ፍልጠትን። ጸዓዱ ግናያት እዮም። ይትረፍ ከይተማሃርካ፣ ተማሂርካ እውን ተኽኢልካዮም እዩ። ያ ባባየ፣ ኣብዚ ደኣ እሞ ብትምህርቲ እንዳተወዳደርካዮም ከማን ክደቑሱኻ እንዳደለዩ፣ ከይተማሃርካ ደኣ እሞ። እወ እዛ ጓለይ ከምኣ እያ። ደሓር ከኣ ቋንቋኦምን ባህሎምን ከየጥፍኡ ሓደራኺ እዛ ጓለይ። ያ፣ ያ፣ ሓቅኻ ባባየ፣ ኣዝዩ ከቢድ እዩ። ግን ንቃለሶም ኣለና። እወ፣ ተቓለስዎም ደኣ። ብመንነቱ ዝኾርዕ ሰብ ከቢሩን ኮሪዑን እዩ ዝነብር እዛ ጓለይ። እወ፣ እወ። ጥዕናኻ ኸ ሕጂ ከመይ ኣለኻ? ዓቕሚ ነብሰይ እዩ። ደሓን እየ እዛ ጓለይ። ደሓር ከኣ ንፈጣሪ እኮ ዝኽእሎ ጌርካ ሃበኒ ኢኻ ትብሎ እምበር ኣይተሕመንስ ኣይትብሎን ኢኻ። ሓቅኻ ባባየ። ንስኻ ኸኣ ሓቦኛ እንዲኻ። ናትካ ሓቦ ንኹላትና ትምህርቲ እዩ ባባየ። ሰኒ ጓለይ፣ ኣማሪርካን ኣነ ዶ ከምዚ ክኸውን ኢልካ ዒሕ እንተልካንከ እንታይ ፋይዳን ትርጉምን ኣለዎ? ነቲ ፈጣሪ ዝሃበካ ተመስገን ኢልካ፣ ብዝተኻእለካ መጠን ነብስኻን ሰብካን ከየሸገርካ ምንባር እዩ ዝሓይሽ። እምበር ምስ ፈጣርስ ኣይትበኣስን ኢኻ እዛ ጓለይ። ጽቡቕ ኣለኻ ባባየ። ክትልውጦ ዘይትኽእል ነገር ክትቅበሎ ጥራሕ እዩ ዘለካ። ዒሕ ምባል መሊሱ እዩ ጥዕናኻ ዝጎድእ። እወ ሓቅኺ እዛ ጓለይ ሃብሮም፣ ንስኺ ግዳ ለባም እንዲኺ። ባባየ፣ ንስኻ ኣቦና ጥራሕ ዘይኮንካ መምህርና ኮላ ኢኻ። ኣንቲ ሰኑ ጓለይ፣ ንውላድ እኮ እቶም ቀዳሞት መማህራኑ ወለዱ ጥራይ እዮም። ንስኻ እኮ መምህር ፍቕሪ፣ መምህር ጻዕሪ፣ መምህር ሓቦን ለውሃትን። በቃ፣ ንኹሉ ብግብሪ ትምህር ኣቦ ኢኻ። ኣየ ሰኒ ጓለይ ለባም፣ ለባም ስለ ዝኾንኪ እንዳኣልኪ፣ ደሓር ከኣ ብሩኻትን ምሩቓትን ውላድ ሓንቲ ዶ ኾን? እንታይ ባባየ? ዋላ ሓንቲ ዶ ኾን ካባና ፍልይ ምባልኪ ማለተይ እዛ ጓለይ። ደሓን ባባየ፣ ተረዲኤካ ኣለኹ። ንስኻ ጥራይ ጥዕናኻ ሓሉ። በሊ ኣንዊሐልኪ እዛ ጓለይ፣ ከይበዝሓኪ። ባባየ፣ ካብዚ እንታይ ኣሎ ዘድልየካ? እንታይ ክሰደልካ? ዋላ ኣይ ኩሉ ሰዲድክለይ እንዲኺ። እቲ ናይ ሽኮር፣ እቲ ናይ ደም መዐቀኒ፣ ኩሉ ጽቡቕ ስርሓልካ ኣሎ ዶ? እወ፣ ከመይ ደኣ ማማኻ ኸኣ ብኽንክን እያ ትሕዞ። ኦ፣ ጉድ። እሞ ዝኾነ ነገር እንተሎ ንገረኒ። እ? ገንዘብ፣ ኣቲ ቆልዓ፣ ገንዘብ ክስደልኪ ፈጺምኪ ከይትሓስቢ። ንሕና እንታይ ስኢንና? መስገን ፈጣሪ ዝሰኣንናዮ መገዲ የብልናን። እቲ ናብራኹም ዶ ጠፊኡና እዩ? ንዓይ ደስ ክብለኒ። ቁሩብ። ይብለኪ እንድየ ዘለኹ ሰኑ፣ ምሳይ ከይትበኣሲ። በል ነሞይ ጽርሓን ዳኮይን ክሰድድ ቁሩብ ናይ ኣውደኣመት። ከምኡ ተገበርካ ኸኣ ግርም፣ ደይ ምረቓ እዩ። ኣምላኽ ከኣ ነቲ ዝህብ እዩ በረኸት ዝህብ። ተባረኺ እዛ ጓለይ፣ ጽቡቕ ሓሲብኪ። በል ባባየ፣ ቅንይ ኢለ ክድውል እየ። ምሕረት ኣውርደልካ። ገለ መለ የብለይን እዛ ጓለይ፣ ደሓን ብኣይ ኣይትሸገሪ። ሓራይ፣ ሓራይ፣ ሓራይ በል። ቻው፣ ቻው ባባየ በቃ። ቻው እዛ ጓለይ፣ ጽኑዕ የርግጽኪ። ቻው እዛ ጓለይ። ኣሜን፣ ኣሜን፣ ኣሜን ባባየ። ቻው፣ ቻው፣ ቻው። ሃይ ሄሩ። ደሓን እየ። እ? እውይ እወ። ሄሩ መዓረይ፣ ጽንሕ ኢለ ክድውለልኪ እየ፣ ሕራይ ዶ? ክድውለልኪ እየ፣ ሕራይ? ሕራይ፣ ቻው። ማማ፣ እንታይ ድየ ክብለኪ ደልየ ደኣ? እንታይ? ምስ ሄርሜላ መሓዛይ ቆጸራ ኣለኒ። እዋእ፣ ምስ ሄርሜላ ደኣ ናይ ንግሆ ዶ ብሓንሳብ ኣይወዓልክን? እወ፣ ሕጂ ከኣ ኣለኒ ቆጸራ። እሞኸ? ክኸድ ኣለኒ። እንታይ? ኣቲ ማማ፣ ክኸድ ኣለኒ። ኣይትኸድን ኢኺ። ዋእ። እወ፣ ኣይትኸድያን ኢኺ። እዚ እኮ ካብ ትማሊ ሒዝና ዝመደብናዮ እዩ። ኣቐዲመ ኸኣ ነጊረኪ እየ። ኣቲ ማመይ እሞ ኣገዳሲ ነገር እኮ እዩ ኮይኑ። ይኹን፣ ኣይትኸድን ኢኺ፣ ኣይትኸድን ኢኺ። ኣቲ ማማ ግን ስለምንታይ ዘይትርድእኒ? እንታይ ክኾንካ ኣይትኸድን ኢኺ ትብልኒ ዘለኺ? ኣንቲ ሰምሃር፣ እንታይ እየ ገይረኪ? ከመይ ከመይ ኢኺ ትኾኒ ዘለኺ? መሓዝኪ ምጭባጥኪ ስኢነ ኣለኹ። ይጋግየኪ ኣለኹ ሰምሃር። ረእያ፣ ደንጒኽኒ ክትብልያ ትኽእሊ ዘለኺ። ሄሎ፣ ትምኒተይ ደሓን ዶ? እወ፣ ንመጽእ ኣለና፣ ኣብ መንገዲ ኣለና። ሕራይ መጻና። ቻው። እዚ ድዩ ዘይዚ? ንሳ ንዓና ሰብ ረኺባ ብኽብረት ዓዲማ እንዳተጸበየትናስ፣ ንስኺ ኸኣ ቆጸራ ዶ ሓደ ትብሊ ኣለኺ? ሰምሃር፣ ንምንታይ ትቕየርኒ ኣለኺ? እንታይ እቲ ምኽንያት? መልስለይ እባ። ድላይኪ ግበሪ፣ ድላይኪ ግበሪ። ልዕሊ እዚ ሕጂ ዋላ ሓንቲ ይዛረበክን እየ። ኣቲ ማማ ኣይትኾርዪ እሞ፣ ኣነ ኸኣ እኮ ክትኩርይኒ ይደልየክን እየ። እሰይ፣ ግርም እባ ብኣፍካ ጸፍ። ከተኾርይኒ እንተዘይደሊኺ እሞ ዘረባይ ዘይትሰምዕኒ። ዘረባይ ረጊጽኪ እንዲኺ ክኸይድ እየ ትብሊ ዘለኺ ግዲ። ከምኡ ኣይኮነን ኣቲ ማሜ፣ በጃኺ ኣይትሕረቒ። ኣገዳሲ ነገር እኮ እዩ ኮይኑ። ሕራይ፣ እስከ ንገርኒ፣ እንታይ እዩ እቲ ኣገዳሲ ትብልዮ ዘለኺ? ንሱ ደኣ እሞ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት። እናበራረኻ፣ እናበራረኻ ንቕድሚት ምግስጋስ። ንጓዓዝ ኣለና ጀልባና ሒዝና፣ ገሌና ኣብ ማዕበል፣ ገሌና ሃዲእና፣ ገሌና ብቐስታ፣